ዓወት፣ ሕጂ ከተዕርፍ ትኽእል ኢኻ፣ ግን ቅድሚ ምዕራፍካ ፍናን ከዓኒ we are so proud of you. ናይ ብሓቂ። Thank you. ኩሉ ትንፎ the whole idea is ከምዛ ትሪኣ ዘለኻ ዌቢናሪንግ ከድልየና እዩ ማለት እዩ። ኩላህና ዌቢናሪንግ ጥራይ ተውፃና። So ዌቢናሪንግ ኢልኩም ዘክርዋ ድሕሪ ሕጂ ዌቢናሪንግ። ትግርኛ ኣምሲልካ። ልዝብ ድሕር ጌርና ክንላዘብ ኢና። ካልእ ከዓኒ እቲ ትሬድ ስታንዳርድስ ንክፈልጥ፣ ፕሮፌሽናሊዝም ኣዘ ስታንዳርድ ክውሰድ ኣብ ሕብረተሰብና፣ ሚዲየተርስ ኮይና ከይንተርፍ፣ AI ከይግልፈና። There's risk ዝመፃኩም ዘሎ ዓለም ሚዲየተር የለን፣ AI ኤጀንትስ ክመፁ እዮም። ንዑ ከ ሬዲ ዲና? So ሕጂ ምናልባት ሪሰፕሽኒስት ላ ገለ is going to be an AI፣ ወላ ናይ ሜዲካል ነርስ ትኸውን፣ ንቀሊል ሕቶታት AI ክኸውን። Are you ready for that? ሕጂ ሲሪየስ እዩ። Life is serious, okay? Business is serious. ንኸምኡ። So thank you ዓወታ።